سلام كما يتقنيو تخطاتلتك يا شو channel لمون كم تلمود أواناون حدشتن زبلنا يوم زيناتات حزنا لكم قريبنا لنا سناي مكتتان بمنجستي إثيوبيا زساور زلو قال زور دماو كينات دوي بالكبل ودب حوحات أبسو مناو ملأخت حاتيتو حزب تجراين مريح ودبو حزب ويان حرنة تجراين نسلام كاب زلوهم زين أنا كالواغانا غفلون تخوانا كلهم أفلاليات بزربن سلامو من قدن كفتحو كسارحون كمحصانون صانيحو من علو كبل دما أزخاخيرو قدما عمتات أبلع الحزب تجراي جونسايد انت أواج ናይ ሓይሊ ስጉምቲ መፍትሒ ክኾን ከም ዘይክእልን ኩሎም ኣፈላላያት ብሰላማዊ ፖለቲካዊ ዘተ ክፍትሑ ከም ዘለዎምን ብምእማን ዘይተሓለለ ፃዕሪ ክገብሩ ፀኒሖም እዮም ዝበለት ውድብ ድሕሪ ስምምዕ ፕሪቶርያ እውን እንተኾነ ክባር ዋጋ እናኸፈሉ ንሰላምን ዝርርብን ቀዳምነት ብምሃብ ስምምዕ ፕሪቶርያ ክፍፀም ፓነል ሕብረት ኣፍሪካ ክፅዋዕን ህልው ኩነታትን ከይድን እቲ ስምምዕ ክግምገም ብተደጋጋሚ ፃውዒት ኣቕሪቦም እዮም ኢሉ በአንጻሩ ድማ እቲ ብዝወደቦምን ዘዋፈሮምን ዕጡቃት 40 ሚእታዊ ሕገ መንግስታዊ ሉዓላዊ መሬት ትግራይ ወሪሩ ብምሓዝ ህዝብና ኣብ ማእኸላት መዕቆቢ ክሃልቕ ዝገብር ዘሎ መንግስቲ ኢትዮጵያ ንዝኣተወ ስምምዕ ብምጥሓስ ኣብ ልዕሊ ትግራይ ዝጀመሮ ጆኖሳይድ ዘቐፅሉ ተግባራት ክፍፅም ፀኒሑ እዩ መቐፀልታ ዝተግባሩ ድማ ካብቲ ዝሓለፈ ሰሙን ጀሚሩ ኣብ ልዕሊ ሰራዊትን ሰላማዊ ህዝብናን ተኽስ ብምኽፋት ብሰማይን መሬትን ብዝፈፀሞ ደብዳብ ሂወት ወገናትና ሲኢና ኢና ኢሉ ውድብ ሕወሓት ኣብ መልእኽቱ መንግስቲ ኢትዮጵያ ሕዚ ድማ መጠነ ሰፊሕ ናይ ኣፅዋርን ሰራዊትን ምንቅስቃስ ብምግባር ገዚፍ ወታደራዊ ዓቕሙ ናብ ትግራይ ብምፅጋዕ ናብ ካልእ ዙር ደማዊ ኪናት ንምእታው ኣብ ምህንዳድ ይርከብ ክብል ውድብ ሕወሓት ኣፍሊጡ ህዝቢ ትግራይን መሪሕ ውድብ ሕወሓትን እቲ ኣብ ፕሪቶርያ ዝተበፅሐ ስምምዕ ዘላቒ ምቁራፅ ተኽሲ ናብ ዘላቒ ስምምዕ ሰላም ክሰጋገር ብዘይምርብራብ ክቃለሱ ፀኒሖም እዮም ዝበለት ውድብ ሕዚ እውን እዚ ሓደገኛ ሳዕቤን ዘለዎ ወታደራዊ ምድልዋት መንግስቲ ኢትዮጵያ ጠጠው ኢሉ ብመሰረት ስምምዕ ፕሪቶርያ ናብ ልዝብ ከኣቶ እምበር ናብ ካልእ ደማዊ ኪናት ከኣቱ ፍፁም ድሌት የብሎምን ኢሉ ማሕበረሰብ ዓለም እቲ ብህዝቢ ትግራይን ሕወሓትን ስምምዕ ፕሪቶርያ ክኽበር ዝግበር ዝነበረ ፃውዒት ፀማም እዝኒ ክህቦ ፀኒሑ እዩ ኣብዚ ሕዚ እውን ውድብ ሕቡራት ሃገራት ሕብረት ኣፍሪካን ኣሜሪካን ነቲ ሕዚ ዝዕምብል ዘሎ ኩነታት ኣመልኪቶም ዘውፅዎ መተሓሳሰቢ ፅቡቅ ጅማሮ ኮይኑ ማሕበረሰብ ዓለም ካብ መተሓሳሰቢ ዝሰገረ ጭቡጥ ምንቅስቃስ ብምግባር እቲ ብመንግስቲ ኢትዮጵያ ዝሳወር ዘሎ ካልእ ዙር ደማዊ ኪናት ጠጠው ክብል እጃሞም ክዋፅኡ ከም ዝግባእ ክነዘኻኽር